ካብ ሃገሩ እግሩ ዘለዓለላ መዓልትን ኣብ ትባር ሰምዑ ረገመም ገርም ክሕብትም ዝጀመርኩ ሰብ እንታይ ክገብር ካብታ በረኽቲ ኣዲ ወፃሁ እንዳበለ ደጋጊሙ ነፍሱ ወቐሰም። ከባቢ 6 ወርሒ ብሕማም ዝተሰቐየ ኩነታቱ ተማሕሹ ኣብ ሊብያ ተበገሰም። ናይ ኣጋጣሚ ወላ ሓደ ዝፈልጥ ሰብ ኣይነበረን። ኣብ መንገዲ መስተላለዮም ሰባት እንዳተዋሓደዩ መንገዱ ዝገብር ዝነበረም በረካታት ሱዳን ብናይ ጽዕነት መኪና ሰጊሩ ዶብ ሊብያ ፈንጢሱ ምስ መጓዓዝቱ ሊብያ ምስ በጽሕም በፒሳን ሸውዓተን እንዳመቐሉ በፒክኣፕ እንዳፀዓኑ ጉዕዞ ናብ መሕወል ቦታ ኮነም። ብክንደይ ገዓገልጣም ኣብ መሕወሊ ቦታ በጽሕም ኣብኡ ግና ሓንቲ ዝፈልጣ ሰብ ዝረአየ ስለ ዝመሰሎም ደጋጊሙ ኣዒንቱ ሓሲም ኣይኮነትን ኢሉ ሓደ ክልተ መዓልቲ ሸልጋ በዛ። ይኹን እምበር ብዛዕባ ከም ሕሳብ ኣዴው ኣለን ሓደ ጊዜ ግና ፊት ንፊት ምስ ተራኽቡም ነሳ ቀልጢፋ ካብ ቅድሚኡ ክትሓድም ክትብል ሊድያ እንዲኺ ሓቀይ ክብል ብኢዳ ከሩ ኣቢሉ ሓዛም ክትዛረብ ኣይተሰምዐትን። እታ መንከመይ ትብል ዝነበረት ንግስቲ ጽቡቓት ሊድያም ኣብ ሸዓ በፂሓ መልሓሳት ኣሎ ክተት እታ መልክዓ ትጅሓዝ ዝነበረት ጓል ሒዋን ኣብ ሸዓ በፂሓ መሬት ተኸፊታ ክትውሕጣ ተመኒት። ኣቲ ሊድያ ምስ በላ ፈንጢሳቶ ናብቲ ደቂ ኣንስትዮ ክፍሊ ኣበለት። ንሰያ እታ ናይ ዓለምና ጽብቕቲ ኣይ ጊዜ ጉድ ሊዱ በጥራምሲ ንከምዚኣ እቲ ኩሉ ሓፍኮፍ ኣታ እንታይ ኣኸ መሲላ ክድንግጸላ ደ ወላስ ክሕጎስ እዚ ኩሉ ዝነኣት ንስ ነዚአነ ምሳልዩ ወረ እቲ ሰብ ሓን ዝብለሉ ኢላ ትምክሓሉ ዝነበረት መልክዓ ኮነ ቁመናዓ ነበይ ኣበለ ሓቂ ክጋገያ ኣይ ዘንሳ እንዳግዲ መሲላ ኣነ ሊዱንሲ ኣብ ከምዚኣ ቦታ ክራኸብ ኣታ ፍጣሪ እንኳ ነዚ ኣርኣኸኒ ነዚ ክርኢልካ ዲኻ ካብ ተስፋቱ ሃገር ዘውፃኸኒ ክብል ደ ዋላስ እንዳበለ ከም ጽሉል ምስ ነብሱ ይእል ነበረም። ናይ ሱዳን ተኸፊሉ ናብ ባሕሪ ምጋስ ኮነም። ኣጋጣሚ ኣብ ሓደ መኪና በጽሖም ነብሳ ተዳኺሚ ኣቕሚ ዳርጋ ይብላን ከም ሰባት ወጋ ክትስቀል ኮነት ክትወርር ኣይትኽእልንዮም። ንስኣ ዝመፁ ብምሉኦም ኣብ ካልእ መኪናዮም ደይቦም ገሊኦም ድማ ስለዚ ሓወሉ ንድሕሪት ተሪፎም ሕጂ ተራኺብኩ ሊዲ ይብል ነበረ ብውሽጡ ኣብ ገጹ ጽማቕ ዝደፍአትሉ ኣብ ቅድሚኡ ተገተሮም። ኣንስኻ ናብዚ ዓለም እንተተርፍ ከማን ዝበለቱ ኣብ ሓንጎሉ እሙሩጋ ኢላ ተኺሉ ኣኽዶደም ኣግዘንባ ዝዓይነቱ ዓይን ጣመተቱም በዓለ ክትፈልጥ ዝበላይ ዝመስል ገጽ ክኸዋይ ደለይን መኪና ተበገሰት ከም ፈጣር ባቡን ተወንጨፈት። ኣብ መንጎ ግና ምልእቲ መኪና ተጨውያ ኣንፈታ ቀይራ መሊሳ ተሓንበበት። ሰብ ጭንቀት ብጭንቀት ኮነት ገሊኣ ካብ ዘይብለያ ንስድራ ጨኒቓ ሓዊሎም ሰብ ንናታ ተሓስብ ነበረት። ንሱ ግና ናይ ነብስካ ገድሹ ሰሓን ያበሊዱ ናትክብድዕ እዩ ዘጭወና ዘሎ እንዳበለ ንኣ ይጥምት ነበረም። ሊድያ ብወገና ብፍርሒ ተዋሒጣ ናብዚኣ ዝተበገስ ኩላ መዓልትስ እንዳበለት ተራገብ ነበረት። ያለ ወረዱ ተባሃለም ኣቕሚ ዘሎ ንነጢር ወረደ ንሱን ከምኡ። ሊድያ ግና ኣቕማ ተዳኺሙ ስለ ዝጽንሕም ቀልጢፋ ክትወረይ ተርኣይትን ክንዲ ዝኾነ ይኸዓ ኮርማ ዝተቐበላም ኣሻቡ ስምዒታዊ ኮይኑ ሓኒካ ፈረጥ ኣብሎ መጹም ግዳ እታ ጽማቕ ኣብ ገጹ ዝተደፍአትላ ዕለት ኣብ ሓንጎሉ ስለ ዝመጸት ውሽጡ ደንጊጹላ ክንሱም ንዕቃትኪ ክብል ስቕበላም 2-3 በትራት ተቐቢላ ምስ ነቃን ዝኣ ናብ ሓደ መዳጎኒ ምስ መካየድ ተኣተወት። ኮፍ ከበሉ ክሕድዎም ጀመሩም። ዝኸፈለ ክወፅኡ ዘይከፈለ ድማ ክስሕነይ እንዳበሉ ናብ ፈለቶም ክድውሉ ቴሌፎን ገና ኮፍ ከበሉ ሓዎም ዝድወል ዘሎ በጃኹም ክቐትሉናዮም ቀልጢፍኩም ሓውሉና ክብሉ ከሎም እቶም መሳኺን ሕጂ ኸ ናቢና ንድውሎ ዝበሉ ግናም ድራር ኣባተር እዮም ኮይኖም። ሊድያ ናይ ገንዘብ ፀገም ኣይነበራን። ኣሸባ ሓዊላ ንሱ ናብ ሱዳን ንክፉ ጊዜ ዘቐምጡ ስለ ዝነበሮም እቲ ካይፈተወ ካልኣይ ጊዜ ከፈለም። ይኹን እምበር ቀልጢፎም ክሰዶም ኣይተረኣዩን። ብኡ መጠን ድማ ሊድያ ሕማማ በርትዕም ክከናኸና ድዩ በዓላት ትፈልጥ ክብል ምስ ሕልእኑ ተማግብተ መውዳእቱ ግና ኣሕዌ ሕነይ ዝፈዲ ስለ ዝበለ ካብ ጎና ከይፈለ ምስ ነፍሱ ቃልኣቶሙም ካብቲ ዝሕዎም ዝነበሩ ዘይጠቅም መግቢ ብሓይሊ እንዳኮለሰም በጃኹም ክትሞተኒ ደልያ መድሓኒት እንተልኩም ኢሉ እንዳለመነ
ቁሩብ ኣረጋግዖሙ ድሕሪ ወርሒ ይኸውን በዓሎም ናብ ገምገም ባሕሪ ገጾም ወሲዶም ናብቲ መጀመርታ ዝሓወሉ መዝርኣ ከባቢ ኣብፂሖም ክጥርንፎም ቴሌፎን ደው ኢሎም ተመርቀፎም። ከምዚ ኢሉ ክሓልል ኣይተጸበይትን ካብ ሓደ በዝሒ ግዜ ኣብ ቅድሚ ሰብ ኣዋሪዳ ኒዒቃቶ እዮም ዝገበራ ኣይበሉን። ሃንቲስ ስለ ዘፍቀራ ጥራሕዮም ንዘፍቀረት ልቢ እንተኽኢልካ ትቕበላ ኣይኮነን ግን ክተዋረዳ ጽቡቕ ኣይኮነን ዝብል ዘረባ ንጎኒ ገዲፍያ ክሳብ ኣንስኻን ኣብዚ ዓለም ቤና እንተርፍ ሓራይ ክብለካ ዘይሕሰብ ክትብል ዝበጽሐት ኩሉ ሙሉ ኣብ ግምቲ እትያ ሰብ ኮነኒ ዝብል ተስፋ ይነበራን። ይኹን እምበር ናይ ውሽጣ ውሽጡ ገይሩ ክሕግዛ ምስ ነፍሱ ቃል ብዝኣቶ መሰረት ሳላ ዝሓገዛ ካብ ሞት ተሪፋ ምስቲ ጽቡቕ ገይሩ ዘደልደለ ሰብነታ ናብ ኤውሮጳ ክትኣቱ ተምኣዶ ዘላ